ኣብ ሻምፒዮን ኣትሌቲክስ ዓለም ትሳተፍ ሃገራዊት ጋንታ ኣትሌቲክስ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ብወግዓዊ ናይ መፋነዊ ስነ ስርዓት ተኻይዱላ። ኣብ ሻምፒዮን ኣትሌቲክስ ዓለም ጃፓን ትሳተፍ ሃገራዊት ጋንታ ኣትሌቲክስ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ወግዓዊ ናይ መፋነዊ ስነ ስርዓት ተኻይዱላ። ሓንቲ ጓል ኣንስተይቲ ትርከቦም ሸውዓተ ኣትሌታት ዝሓቖፈት ሃገራዊት ጋንታ ኤርትራ ኣብ ሰለስተ ውድድራት ማለት ኣብ ናይ 21፣ 15 ኪሎ ሜትራትን ክትወዳደር እያ። ነቲ ናይ ምፍናው መደብ ዝወደበ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ትሳተፍሉ ዘለኹም ውድድር ንዓኹም ሓድሽ ኣይኮነን። እቲ ፍሉይነቱ ኣንጻርቶም ዝሓየሉ ኣትሌታት ዓለምና ክትወዳደሩ ብምዃንኩም እዩ። ኣብ ዝሓለፈ ዓመት ከተካይድዎ ዝጸናሕኩም ውድድራት ውጽኢቱ ኣብ ቶክዮ ክንጸባረቕ እዩ ድሕሪ ምባል፣ ኣብቲ ውድድር ዓቕምኹም ከተውጽኡን ነቲ ኣብ ውሽጥን ኣብ ደገን ኮይኑ ንውድድራትኩም ዝከታተሉ ህዝቢ ድማ ዓወት ሒዝኩም ክትመጹ ሰናይ ምንዮተይ ይገልጸልኩም ኢሉ። ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ኣቶ ሊቪንግስቶን ኣብርሃም ብወገኑ፣ እዞም ኣትሌታት ኣብ ሻምፒዮን ዓለም ዘሳትፎ ሚኒማ ቅድሚ ኣርባዕተ ኣዋርሕ ዘምጽኡ ብምዃኖም፣ ብውልቅን ብጋንታን እኹል ናይ ምድላው ግዜ ከም ዝረኸቡ ብምሕባር፣ እዞም ኣትሌታት ኣብ ጽቡቕ ቁመና ከም ዝርከቡን ኣብቲ ውድድር ድማ ኬንያዊ ተሳተፍቲ ዕዉታት ኮይኖም ክወጹ ዝከኣሎም ክገብሩ ምዃኖም ሓቢሩ። ሓለቓ ሃገራዊት ጋንታ ኣትሌቲክስ ኤርትራ ኦሎምፒካዊ ኣትለት ዑቕበ ክብሮም ብወገኑ፣ እኹል ናይ ምድላው ግዜ ረኺቦም ናብ ሻምፒዮን ዓለም የምርሑ ብምህላዎም፣ ቅድሚ ሕጂ ተመዝጊቡ ካብ ዝነበረ ደረጃታት ዝሓሸ ደረጃ ከመዝግቡ ምዃኖም ብርእሰ ተኣማንነት ገሊጹ። ንሃገራዊት ጋንታ ኣትሌቲክስ ኤርትራ ኣብ ሻምፒዮን ዓለም ዝውክሉ ኣትለታት ኣብ ናይ ፍርቂ ማራቶን ኣትለታት ሳምሶም ኣማረ፣ ዑቕበ ክብሮምን ዓብለሎም ከሰተን ከም ቀዳሞት ተሰለፍቲ፣ ብርሃነ ጸጋይ ድማ ከም ተጠባባቂ ኣትለት። ኣብ ናይ 10 ኪሎ ሜትር ደቂ ተባዕትዮ ኦሎምፒካዊ መርሃዊ ከሰተ፣ ኣብ ናይ ደቂ ኣንስትዮ ድማ ኦሎምፒካዊት ኣትለት ዶልሺ ተስፉ። ኣግማል ቀይሕ ባሕሪ ኣብ ናይ 5 ኪሎ ሜትር ድማ ብኣትለት ሳይሞን ተስፋ ገርግሽ ክትወዳደር እያ። ሻምፒዮን ኣትሌቲክስ ዓለም ካብ 13 ክሳብ 21 መስከረም ኣብ ጃፓናዊት ከተማ ቶክዮ ክካየድ እዩ። ዝኸበርኩም ተኸታተልቲ፣ ምስ ኣሰልጠንትን ኣትለታትን ዘካየድናዮ ቃለ መሕትት ቀጺሉ ክቐርብ እዩ። ኣትሌታት መጀመርታ በቲ ውልቃዊ ሰዓቶም ዘመዝገብዎ ተመረፅቲ ይኾኑ ማለት እዩ። ናይ ዓለም ሻምፒዮና መስፈርቲ ወይ ሚኒማ ካብ 2 ሰዓትን 6 ደቂቕን ስጋብ 30 ሰከንድ መሳሊ እዩ፣ ተዘይተጋገኹ ኣብቲ ሰከንድ። ካብኡ ንታሕቲ ዘሎ ቀዳምነት ይምረፅ ማለት እዩ። ብድሕሪ በቲ ናይ ዓለም ለኻዊ መሳልል ዘዋህለልካዮ ነጥቢ፣ ደረጃ ነጥቢ ይወሃበካ እሞ ብነጥብኻ ቀዳማይ፣ ካልኣይ፣ ሳልሳይ እንዳበለ ይኸይድ። ስለዚ መጀመርታ እቶም ሰዓት ዘመዝገቡ፣ ብድሕሪ በቲ ነጥቢ ኸዓ ዘምፅኡ በብናታቶም ታርታ ተታሒዙ እቶም ቀዳሞት ሓሙሽተ ይምረፁ ማለት እዩ። እቲ ናይ ማራቶን እዚ ይመስል። ኣብ ናይ ትራክ ክንመፅእ ከለና በቲ ሰዓታት ጥራሕ እዩ ሓደ መጀመርያ፣ ብድሕሪ እንደገና ናብቲ ነጥቢ ኢኻ ትኸይድ ድሒርካ ማለት እዩ። ስለዚ እቲ ኣመራረፃ ብሓፈሻ ብጀመርታ ብዘመዝግብዎ ሰዓት፣ ወርልድ ኣትሌቲክስ ዘቐመጦ ሰዓት፣ ብድሕሪኻ ዘዋህለልካዮ ነጥቢ እዩ እቲ ምርጫ ተኻይዱ። 100 ካብ 100 ርጉፅ ኮይንካ ትዛረብ ኣይትኽእልን ኢኻ። ንምንታይ፣ ኣብ ውድድር ዘጋጥመካ ነገራት ወይ እውን ስፖርት ብሓፈሻ ናይ ድራማ፣ ናይ ተዋስኦ መድረኽ እውን ስለ ዝኾነ ማለት እዩ። ኣብ ስፖርት ዝፍጠር ተዋስኦ ኣይትፈልጦን ኢኻ። ከም ብቕዓት ክትሪኦ ከለኻ ኣብ ሓደ ክልተ ሰባት ካብቶም ዝሓሹ ወይ እውን ዘይሰንፉ ጽቡቕ ውጽኢት ከምጽኡ ኢልካ ትጽበዮም ክህልዉ ይኽእሉ እዮም። ኣፍና መሊእና ግን ምናልባሽ ታሽም ምግባሩ ሓንሳብ የጋግየካ ስለ ዝኾነ ምስጢር ተሓዝናዮ ይሓይሽ ይብል ኣነ። ግን ብቕዓቶም ዘተኣማምን እዩ። ጽቡቕ ክኸዱ፣ ጽቡቕ ውጽኢት ከምጽኡ ዝኽእሉ፣ እቲ መዓልትን እቲ ግዜን ጥራይ ጽቡቕ ይግበረሎም እምበሪ ደሓን እዮም። ሽመይ ብርሃነ ጸጋይ ይበሃል። ዝነጥፈሉ ዓውዲ ኣብ ማራቶን ኮይኑ ኣብ ናይ 42 ኪሎ ሜትር ርሕቀት ይነጥፍ። ኣብዚ ዝግበር ውድድር ናይ ጃፓን ናይ ቶክዮ ጽቡቕ ምድላዋት ንገብር ኣለና። ብውልቀይ ይኹን ምስታ ዘላ ሃገራዊት ጋንታ ምስ መሳርሕተይን ኣብ ደሓን ቁመና ኣለና። ስለዚ ኣብዚ ዝመጽእ ዘሎ ውድድር ጽቡቕ ሪዛልት ሒዝና ክንመጽእ በዓል ሙሉእ ተስፋ እየ። ስለዚ ዓወት ነታ ሃገራዊት ጋንታ። የቐንየለይ። ሽመይ ዓብለሎም ከሰተ ማሩ ይበሃል። ካብ ክለብ ደንደን ሚኒስትሪ ምክልኻል ንወርልድ ሻምፒዮን ከዓ ንልዕሊ 4 ወርሒ ኸውን ተዳልየ፣ ምስ ሃገራዊት ጋንታ ከዓ ወርሒ ተዳሊና። ናይ 42 ማራቶን ከዓ ኣብ ጃፓን ንፋልማይ ግዜ እዩ ሃገራዊት ጋንታ ወኪለ ዝኸይድ ኣለኹ። ጽቡቕ ዓወት ኣነ ብወገነይ ሙሉእ ምድላዋት ገይረ ዓወት ከምጽእ ከዓ ናይ ፈጣሪ ሓገዝ ኣይፈለየኒ። ማለት ካብ ኩሉ ህዝቢ ዝጽበዮ ዓወት ንኸነምጽእ ብኩሉ ሃገራዊት ጋንታ ወኪልናስ ተኻእለና መጠን ዓወት ናይቶም ቅድሜና ዝነበሩ ኣሕዋትና፣ ዓበይቲ ኣሕዋትና ክንደግም ሙሉእ ተስፋ እገብር። መጀመርታ ሽመይ ኣትለት ሳይሞን ተስፋ ገርግሽ ይበሃል። ክለበይ ከዓ ካብ ዞባ ማእኸል ኮይነ ክለብ ፍረ ፃዕሪ ሚኒስትሪ ሕርሻ ማለት እዩ። ኣነ ብወገነይ ኣብ ንጥፈታት የቐኒ፣ ኣብ ስራሕ የቐኒ ማለት እዩ። ናትና ፊልዲ ኩሉ ግዜ ኣብ ፀወታታት ብብዝሒ ኢና ነካይድ። ኣብ ደገ ኸ ፅቡቕ ናይ ፀወታ ግዜ ሕሊፈ ኣለኹ። ክሳዕ ሕጂ እውን ሒዘ ዘለኹ ኮንዲሽን ብጣዕሚ ፅቡቕ ኣለኹ። ፅቡቕ ምድላዋት እውን ገይረ ኣለኹ ይብል። ስኢለ ናይ ምስታፍ ጥራይ ዘይኮነስ ፅቡቕ ውፅኢት ንኸመዝግብ እየ እውን ዝኸይድ ዘለኹ። ኩልና ማለት እዩ፣ ከም ናሽናል ቲም ማለት እዩ። ከምኡ እዩ ናትና እቲ ሓሳባትና ማለት እዩ። ኣምላኽ ክሕግዘና ከዓ ተስፋ ንገብር። ህዝቢ እውን ከምቲ ናይ ህዝቢ ክስታይ እውን ንሕና ኣምባሳደር ኢና፣ ኣምባሳደር ናይ ህዝቢ ኮይና ኢና ወኪልና ንኸይድ ዘለና። ስጋዕ እቲ ናይ መወዳእታ ዘለና ሓይሊ ኣውፂና ከም ንፃወት ከዓ ርግፀኛ እየ ማለት እዩ። ፅቡቕ ውፅኢት ሒዝና ንክንመፅእ ከዓ በዓል ሙሉእ ተስፋ እየ። ኦኬ፣ መጀመርታ ሽመይ ኦሎምፒካዊ ኣትሌት መርሃዊ ይበሃል። ኣብ 10,000 ሜትሮ ኣብ ወርልድ ቻምፒዮን ክሳተፍ እየ፣ ኣብ ቶኪዮ ዝግበር ማለት እዩ። ብሓፈሻ ምድላዋትና ኣምላኽ ይመስገን ብፅቡቕ ወዲእና ኣለና። ተስፋ ገብር ከዓ ብሰላም ጀሚርና ብሰላም ክንውድእ። ብሓፈሻ ንኩላቶም ኣብ ወርልድ ቻምፒዮን ዝሳተፉ የዕሩኽተይ ወይ ከዓ ኣሕዋተይ ፅቡቕ ዕድል እምነየሎም። ኩላትና ፍረ ፃማና ሒዝና ክንምለስ በዓል ሙሉእ ተስፋ እየ። ፅቡቕ ዕድል እምነ ንሃገራዊት ጋንታ። ስመይ ኦሎምፒካዊ ዕቑበ ክብሮም ይበሃል። ዝወዳደረሉ ዓውዲ ኣብ ማራቶን ኮይኑ፣ ነዚ ናይ ኦሎምፒክ ወርልድ ሻምፒዮን ቶኪዮ ንንውሕድ በለ ምድላዋት ጌርና ማለት እዩ። ምስ ከም ብጋንታን ኣብ ናሽናል ቲም ከዓ ከም ኣብ ዝሓደ ወርሒ ማለት እዩ። ኣብቲ ድበለፀ ቁሙና ኣለኹ። ኣብ ከም ዕቑበ እቲ ገለ ነገር ንኽገብርስ፣ ውሽጥኻ እውን ሓደ ሓደ ግዜ ዝደፋፍኣካ ነገራት ኣሎ። ስለዚ እግዚኣብሔር ይሓግዘኒ። ካብቲ ናይ ድሓለፈ ግዜ ዝበለፀ ውፅኢት ንሓደ ብሉፅ ውፅኢት ንኸምፅእ ተዳልየ ኣለኹ ከም ዕቑበ ማለት እዩ። ፅቡቕ ኣጀሚሩ ከዓ ፅቡቕ ይፈፅመና። ስለዚ ነዚ ይመስል እቲ ምድላዋት ማለት እዩ። ሕራይ እምበኣር ኣነ ኦሎምፒካዊ ኣትሌት ሳምሶም ኣማረ እበሃል። ዝነጥፈሉ ዓውዲ ኣትሌቲክስ ከዓ ኣብ ማራቶን እዩ ማለት እዩ። ሕጂ ምዛ ሃገራዊት ጋንታ ተጠርኒፈ ኣለኹ ንቶኪዮ። ኣብ ፅቡቕ ልምምድ ከዓ ኣለና። ኩሉ ነገራት ናይ ይህን ምሂን ምበሃል ማለት፣ ካብ ሰልጠንቲ ኣትሒዝካ ኩሎም እዞም ኦፊሻላት ዘለዉ ዋላ እዚኦም መሳርሕቲ ማለት ኣብ ፅቡቕ ቁመና ኩላትና ኣለና። ብሰላም ከድና ብሰላም ንክንምለስ ከዓ ፅቡቕ ሪዛልት ክነምፅእ በዓል ሙሉእ ተስፋ እየ ማለት እዩ።